ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 22 ነሓሰ ፍርቂ መዓልትን ፈረቓን ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ፍለም። ኣብ ሆስፒታል ዓዲ ቀይሕ ንልዕሊ 400 ዜጋታት መጥባሕቲ ሓበላ ዓይኒ ተኻይዱ። ካብ ወጻኢ ዝመጹ ዜጋታት ኣብ ንኡስ ዞባ ዓዲ ቀይሕ ዝርከብ ታሪኻውን ልምዓታውን ቦታታት በጺሖም። ኣብ ዞባ ማእከል ብወፍሪ ተምሃሮ ንልምዓት ኣድማዒ ስራሕ ተዓሚሙ። 22 ሃገራት እስራኤል ኣብ ምዕራባዊ ገማግም 3500 ሓደስቲ ሰፈራታት ንምህናጽ ንዝወጸ መደብ ምጽዳቓ ብትሪ ኮኒና። መራሕቲ ኣሜሪካን ካናዳን ኣብ መዳያት ንግድን ጸጥታን ዘተኮረ ናይ ቴሌፎን ዝርርብ ኣካይዶም። ሓይሊ ባሕሪ ኢራን ሰፊሕ ወተሃደራዊ ልምምድ ከም ዝጀመረ ተቓሊሑ። ዝርዝር ዜና። ኣልበሰር ዝተባህለ ሱዳናዊ ጉጅለ ሓካይም ዓይኒ ምስ ኤርትራውያን ሞያውያን ብምትሕብባር ኣብ ሆስፒታል ዓዲ ቀይሕ ንልዕሊ 400 ዜጋታት መጥባሕቲ ሓበላ ዓይኒ ኣካይዱ። ወኪል ኤሪና ሚልዮን ኣፈወርቂ ብመልክዕ ጸብጻብ ንዘዳለወቶ ትሕዝቶ ያሲን ሳልሕ ከቕርቦ እዩ። ኣብ ሆስፒታል ዓዲ ቀይሕ ብምትሕብባር ምስ ኣልበሰር ዝተባህለ ሱዳናዊ ጉጅለ ሓካይም ዓይኒ ካብ 14 ክሳብ 18 ነሓሰ ን413 ዜጋታት መጥባሕቲ ሓበላ ዓይኒ ተኻይዱ። ሜዲካል ዳይሬክተር ሆስፒታል ዓዲ ቀይሕ ዶክተር ጸጋዝኣብ ክፍለዝጊ ኣብ ዝሃቦ ሓበሬታ፣ መጥባሕቲ ዝተገበረሎም ወገናት ቆጸራ ተገይሩሎም ዝጸንሑ ምዃኖም ብምጥቃስ፣ ካብ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ጸሮና፣ ሰገነይትን ፎሮን ዝመጹ ምዃኖም ገሊጹ። ዝተገብረ መጥባሕቲ ናይ ዓይኒ ኣዝዩ ውፅኢት፣ ኣዝዩ ጽቡቕ ስራሕ እዩ ተሰሪሑ። ስለዚ ዝተገብረ ብዝሒ ናይቲ መጥባሕቲ ዝተገብረ፣ መጀመርታ እቶም ዝተረኣዩ ንመጀመርታ ነዚ መጥባሕቲ እዚ ኢሎም ዝመጹ ህዝቢ ናይ ንኡስ ዞባ ዓዲ ቀይሕን ንኡስ ዞባ ሰንዓፈን እዮም። እቲ ንሕና በቲ ዝተመጸና ሓበሬታ ነዚ ምስ ተሰምዐ ግን ካብ ንኡስ ዞባ ጸሮና፣ ሰገነይቲ እውን መጺኦም እዮም። ዝበዝሕ ግን ካብ ምብራቕ ኣጻድፍ ናይ ሰሜናዊ ቀይሕ ባሕሪ ካብ ኣብ ፈሮ ዘሎ ህዝቢ ከዓ ነዚ መጥባሕቲ ተገልገልቲ ነይሮም ማለት እዮም። ስለዚ ዝተገብረ ናብዚ መጥባሕቲ ዝመጹ ልዕሊ 2000 ዝኾነ ህዝቢ እዩ ምርመራ ገይሩ። እዚ ልዕሊ 2000 ምርመራ ክገብር ዝመጸ ህዝቢ ዝተፈላለየ ናይ መነጸር፣ ናይ መድሃኒታት እውን ሓገዝ ተገይሩሉ እዩ። ብሓፈሻ ካብዞም ልዕሊ 2000 ዝመጹ ህዝቢ 430 ዝኾኑ እዮም ናብቲ ናይ መጥባሕቲ ናይ ካታራክት ቀሪቦም። ካብዚኦም እቶም 17 ብዝተፈላለዩ ኩነታት መጥባሕቲ ይገበሩን። ካብ ሃገራዊ መደብ ምክልኻልን ምቁጽጻርን ዑረት ኣቶ ኣለም ዘካርያስ ብወገኑ፣ ምስ ኣልበሰር ዝተባህለ ሱዳናዊ ጉጅለ ሓካይም ዓይኒ ዝግበር ምትሕግጋዝ ልዕሊ 15 ዓመታት ዘቑጸረ ምዃኑ ብምጥቃስ፣ ኣብ ምስግጋር ተመክሮ ዝምዝገን ኣስተዋጽኦ ከም ዘለዎ ኣብሪሁ። እዚ ዓይነት ምትሕግጋዝ እዚ ካብ ቅድሚ 15 ዓመት ኣቢሉ ዝጀመረ ኮይኑ፣ ኣብ ዓመት ዓመት ክሳብ 1200 መጥባሕትታት የካይዱ ኣብዚ ሃገር። ኣብ ኩለን ዞባታት እዮም ዘካይዱ። ሕጂ እዛ ናይ ሎሚ ግን ንመጀመርያ ግዜ ማለት እዩ። ሕጂ እዮም ዝመጹ ዘለዉ። ብውሽጣዊ ዓቕምና ይግበር እዩ። ግን ኩሉ ግዜ እዚ ሓበላ ዓይኒ ዓመት ዓመት እንዳወሰኸ ስለ ዝኸይድ ኩሉ ግዜ ተጸበይቲ ኣለውና። ንዓና ኸዓ ዓብዪ ሓገዝ እዩ። ከም ውፅኢት ክትርእዮ ከለኻ ብጣዕሚ ውፅኢት ዘለዎ ስራሕ እዩ ዝስራሕ። ኣዝዮም ክኢላታት እዮም። ብኡ ናይ ነዊሕ ዓመት ተመክሮ ዘለዎም ሓካይም እዮም። ስለዚ ብጣዕሚ ንዓና ሓገዝ እዩ ማለት እዩ። እቲ ካልእ ጽቡቕ ነገር ናይዚ ኩሉ ብነጻ እዩ። እቲ መጥባሕቲ ብነጻ፣ እቲ መድሃኒታት ብነጻ። እቲ መደብ ኣብ ዓዲ ቀይሕ ንፈለማ እዋን ዝተኻየደ ክኸውን ከሎ፣ ኣብ ዝሓለፈ ዓመት ኣብ ደቀምሓረ፣ ባጽዕን ከረንን ን1200 ዜጋታት ተመሳሳሊ መጥባሕቲ ከም እተኻየደ ዝገለጸ ኣቶ ኣለም፣ መጥባሕቲ ንዝተገበረሎም መነጸርን መድሃኒትን ከም እተዓደሎም ሓቢሩ። ኣብዛ ዝሓለፈት 2024 ኣብ ሰለስተ ቦታታት፣ ደቀምሓረ፣ ባጽዕ፣ ከረን ጌርና ኔርና። ክሳብ 1200 ዝኣኽሉ መጥባሕትታት ናይ ዓይኒ ረኺቦም። ሕጂ ብዚ ዓዲ ቀይሕ ሆስፒታል ክንገብር ቀኒና። ሕጂ ኸዓ ንዞባ ዓንሰባ ኣብ ከረን ክንገብር ኢና። ካልኣይ ካምፕ እዮም ኢሎም ዝፅውዕዎ። ክልተ ካምፕ ኣብዛ ሎም ዓመት ክትግበር። ኣባል ክፍሊ ሕክምና ዓይኒ ሆስፒታል ዓዲ ቀይሕ መንእሰይ ሶሎና ኣብርሃ ብግዳ እቲ ኣገልግሎት ብነፃ ከም እተዋሃበ ብምጥቃስ ውፅኢታዊ ከም ዝነበረ ገሊፃ። ቀጻሊ መጥባሕቲ እኳ ከይተኾነ ብንኡስ ዓቐን ስለ ዝኾነ እቲ ናይ መጥባሕቲ እቲ ናይ ሓበላ ዓይኒ ዝመፅእ ዑረት ከዓ ምስ ዕድመ ዝተሓዝ ስለ ዝኾነ ቀጻሊ ዘየቋርፅ ስለ ዝኾነ ብዙሕ ማለት ዝፅበ ህዝቢ ብዙሕ ነይርና ማለት እዩ። ኣብዚ ከዓ ዓዲ ቀይሕ ምስ ተመርፀት ካብ ኩሉ ንኡስ ዞባ ሓበሬታ በፂሖም ማለት እዩ። እቲ ህዝቢ ከዓ ናሃለ ተኣኪቡ ኣብ ርእሲ እቲ ናይ ሓበላ መጥባሕቲ ከዓ ናይ ኦክያለ ምዕዳል ከምኡ ናይ ዝተፈላለዩ ሕማማት ከዓ ምርኣይን መድሃኒት ምዕዳልን ዝመስል ንጥፈታት ቀንዲ ማለት እዩ። እዚ ከዓ ብምትሕብባር ምስ ኣባላት ካብ ሆስፒታል መንደፈራ፣ ካብ ሆስፒታል ሰንዓፈ፣ ከምኡውን ካብ ሆስፒታል ደቀ ምሓረ ዝበሉ ዝመፁ ኣባላት እውን ተሓባቢሮትና እዮም ማለት እዩ። እቲ ውፅኢቱ ከዓ ኣዝዩ ዕዉት ነይሩ። ህዝቢ ብጣዕሚ ተሓጒሱ። ጨንፈር ዕዮን ማሕበራዊ ድሕነትን ዞባ ማእከል ምስ ክፍሊ ቱሪዝም ብምውህሃድ ንሰራሕተኛታትን ኣስራሕትን ወሃብቲ ኣገልግሎት ትካላት ኣብ ሕጊ ዕዮ ዘተኮረ ኣስተምህሮ ብ21 ነሓሰ ወዲቡ። ኣብቲ ልዕሊ 300 ሰባት ዝተሳተፎ ኣስተምህሮ ዳይሬክተር ናይቲ ጨንፈር ወይዘሮ ጅምዓ እብራሂም ኣብ ዞባ ማእከል ዝርከቡ ወሃብቲ ኣገልግሎት ኣፍልጦ ሕጊ ዕዮ ብደቂቕ ብምርዳእ ድሕነትን ጥዕናን ኣብ ቦታ ስራሕ ከውሕሱን ብሕጊ ተቐይዶም ክሰርሑን ኣተሓሳሲባ። ኣብ ክፍሊ ቱሪዝም ዞባ ማእከል ሓላፊ ጨንፈር ፍቓድ ስራሕን ምቁጽጻር ትካላትን ኣቶ ተኽሉ ገብረ ልኡል ብወገኑ፣ ዕላማ እቲ ኣስተምህሮ ኣፍልጦ ሕጊ ዕዮ ብምስራጽ ኣብ መንጎ ስራሕትን ሰራሕተኛታትን ጽቡቕ ዝምድና ከም ዝህሉ ንምግባር ምዃኑ ብምጥቃስ፣ ወሃብቲ ኣገልግሎት ዝኽተልዎ ሜላታት ሰብኣውነት ዝተሓወሶ ክኸውን ተማሕጺኑ። ኣባላት ጨንፈር ዕዮን ማሕበራዊ ድሕነትን ዞባ ማእከል ድማ ንኣዋጅ ሕጊ ዕዮ ቁጽሪ 118/2001 ዝምልከት ሰፊሕ መብርሂ ሂቦም። ተሳተፍቲ ብግደኦም ኣብ መንጎ ስራሕትን ሰራሕተኛታትን ዝረአ ጸገማት ቅልጡፍ ፍታሕ ክናደየሉ፣ ኣብ መስርሕ ምቁጻር ሰራሕተኛታት ድማ ሕጊ ዕዮ ብጥብቂ ከም ተማልአ ምክትታል ክግበር ተላብዮም። ብማእከላይ ቤት ጽሕፈት ህግደፍ ዞባ ወጻኢ ኣብ ዝተወደበ ዑደት ዝተሳተፉ ካብ ዝተፈላለያ ሃገራት ዝመጹ ዜጋታት ኣብ ንዞባ ዓዲ ቀይሕ ዝርከብ ታሪኻውን ልምዓታውን ቦታታት በጺሖም። ወኪል ኤርና ሚልዮን ኣፈወርቂ ዘዳለወቶ ጸብጻብ ኣብርሃም ዓንዲ ማርያም ከቕርቦ እዩ። ናይ ዕረፍቲ ግዜኦም ኣብ ሃገሮም ንምሕላፍ ካብ ወጻኢ ዝመጹ ዜጋታት ኣብ ንኡስ ዞባ ዓዲ ቀይሕ ዝርከብ ታሪኻውን ልምዓታውን ቦታታት ንምዕዛብ ብ19 ነሓሰ ዑደት ኣካይዶም። እዞም ብማእከላይ ቤት ጽሕፈት ህግደፍ ዞባ ወጻኢ ኣብ ዝተወደበ ዑደት ዝተሳተፉ ዜጋታት ኣብ ጉዕዞኦም ብዛዕባ ዝሓለፍዎ ከባቢታትን ዝበጽሕዎ ታሪኻዊ ቦታታትን ብዝምልከቶም ኣካላት መግለጺ ተዋሂብዎም። ኮሌጅ ንግድን ማሕበራዊ ስነ ፍልጠትን ኣብ ዝበጽሕሉ ድማ ህዝቢ ብድሙቕ ኣገባብ ክቕበሎም ከሎ፣ ዝተፈላለየ ኣካላት ናይቲ ኮሌጅ ከምኡ እውን ታሪኻዊ ቦታታት ቆሓይቶ፣ ዕሽካ፣ ዲጋ ሳፊራን መቓብር ግብጽን በጺሖም። ካብ ማእከላይ ቤት ጽሕፈት ህግደፍ ዞባ ወጻኢ ኣቶ ሰሎሞን ታረቀ ኣብ ዝሃቦ ሓበሬታ፣ እቲ ታሪኻውን ልምዓታውን ቦታታት ዘጠቓልል ዑደት ሎሚ ዓመት ንሳልሳይ ግዜ ዝተኻየደ ከም ዝኾነ ብምጥቃስ፣ ካብ ዝተፈላለያ ሃገራት ኤውሮጳን ኣመሪካን ዝመጹ ከም እተሳተፍዎ ኣብሪሁ። ንፈንቅል ንምብዓል ኢሎም ዝመጹ ዲያስፖራ ዝተሳተፍዎ ሓደ ዑደት ተኻይዱ ነይሩ። ኣብ 24 ጉንበት ከዓ ተመሳሳሊ፣ ሕጂ ከዓ ሳልሳይ ማለት እዩ። ሕጂ ከዓ ንፌስቲቫል ኢሎም ዝመፁ፣ ንምብፃሕ ስድራ ቤቶም ኢሎም ዝመፁ፣ ብቤት ፅሕፈት ህግደፍ ዞባ ወፃኢ ዝተወደበ ናይ ንታሪኻውን ልምዓታውን ቦታታት ናይ ምብፃሕ መደብ እዩ ዝካየድ ዘሎ። ኣብዚ ኣብ ዓዲ ቀይሕ፣ ቆሓይቶ፣ ሰንዓፈ እንገብሮ ዘለና ምብፃሕ ከዓ ኣካል ናይዚ መደብ እዩ ማለት እዩ። ኣብ መወዳእታ ዑደተኛታት ቅድሚ ክልተ ኣዋርሕ ንዞባታት ዓዲ ቀይሕን ሰንዓፈን ኣገልግሎት ክህብ ዝጀመረ ሓድሽ መከፋፈሊ ሓይሊ ኤሌክትሪክ ተዓዚቦም። ኣብ ዝሃብዎ ርእይቶ ድማ ኣብ ዝበጽሕዎ ቦታታት ብዝተዓዘብዎን ዝተዋህቦምን መብርሂ ዕጉባት ምዃኖም ብምግላጽ፣ ህዝቢ ዓዲ ቀይሕ ንዝገበረሎም ድሙቕ ኣቀባብላ ኣመስጊኖም። ዝዓበየ ፌስቲቫል ተኻፊልናስ ሕጂ ኸዓ ንዑደት መጺና ዓዲ ቀይሕ ዝገበረልና ኣቀባብላ ዘደንቕ። እዚ እዩ እቲ ኤርትራውነት። ኤርትራዊ ኸዓ ከምዚ ኢሉ ክራኸብ ከሎ ኣብ ወጻኢ ከምኡ ኢና፣ ኣብዚ ከምኡ ኢኹም። ስለዚ ሓደ ልቢ ጥራሕ እዩ ዝብል። እንድሕር ደኣ ብቐጻሊ ከምዚ ዑደት ተገይሩ እሞ እቶም ገገሊኦም ዝወዓሉ፣ ገገሊኦም ዝተማህሩ እንድሕር ደኣ ንንኣሽቱ ከተሓላልፉ ክኢሎም፣ ነቲ ህዝቢ ክምህሩ ክኢሎም፣ ታሪኽ ኤርትራ በብንእሽተይ ይስነድ ኣሎ ማለት እዩ። ክጸሓፍ እውን ኣለዎ። ዓዲ ቀይሕስ ንመጀመርያ ግዜ ርእየ። ከምቲ ተሓጎስክዎ ነገር ካብቲ ዝተጸበኽዎ ንላዕሊ ጸኒሓትኒ። ሰብን ህዝብን ኣቀባብላ ብጣዕሚ ሶሻል፣ ግዱስ ህዝቢ፣ ተቐባሊ ጋሻ። ከምኡ ገይሩ ክቕጽል እደሊ። ዝኾነ ኤርትራዊ ከኣ ኣብዚኣ መጺኡ ከኣ ክርኢ እደሊ። ኣነ ብጣዕሚ ካብ ትጽቢተይ ንላዕሊ እየ ተሓጒሰ። መንነትና እንድሕር ፈሊጥና፣ ወላዲ እዩ ከኣ ንውላዱ መንነት ደፍልጥ። እዚኣ ኣነ ታሪኸይ ፈሊጠ እንተርእየ፣ እቲ ምዕባለ ስለ ዝረኣኹ ግዜ ረኺበ መጽየ፣ ብዙሕ ኣሕዋተይ ምሳኻትኩም ስለ ተራኸብኩ ብጣዕሚ እየ ደመስግን። እዚ ዋላ ንዓና ጥራይ ደይኮነ፣ ንምሉእ ዓለም ኣገዳሲ ዝኾነ ታሪኽ እዩ ዘለዎ። እቲ ናይ መጀመርያ ሲቪላይዜሽን ካብዚ ዝጀመረ ክኸውን ስለ ዝኽእል፣ ብዙሕ ነገር ክርከብ ስለ ዝኽእል፣ እዚ ምስ ናይ ኣዱሊስ ብዙሕ ተተሓሓዚ ታሪኽ ክህሉ ስለ ዝኽእል፣ ንሕና እንድሕር ፈሊጥና ንደቅና ነምህር፣ ከምኡ እውን ነቶም ካልኦት ዜጋታት ኣብ ካልእ ሃገር ንነብር ዘለና ንዓቶም ከነፍልጦም ንኽእል። ብሃገር ደረጃ ከኣ የኹርዓና እዩ ታሪኽና፣ ንሕና ካብዚ ህዝቢ እዚ፣ ካብዚ መሬት እዚ ብምፍጣርና። ስለዚ ታሪኽ ኣገዳሲ እዩ፣ ክንፈልጦ ከኣ ግዴታና እዩ። ካልኦት ከማን መጺኦም ይመሃርዎ ኣለዉ። ስለዚስ ናህና ስለ ዝኾነ ክንፈልጦ ከኣ ግዴታ እዩ። ኣብ ዞባ ማእከል ብወፍሪ ተማሃሮ ንልምዓት 95 ሚእታዊት ኣብ ምዕቃብ ሓመድን ማይን ዘተኮረ ኣድማዒ ስራሕ ከም ተዓመ ኣብ ጨንፈር ሚኒስትሪ ትምህርቲ ወሃዲ ናይቲ ወፍሪ መምህር ኤፍሬም ተኽሉ ሓቢሩ። ኣብቲ ካብ 7 ሓምለ ክሳብ 16 ነሓሰ ን36 መዓልታት ዝተኻየደ ወፍሪ፣ ካብ 22 ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ 7528 ተማሃሮ ኣብ ዝተፈላለያ ነቑጣታት ተዋፊሮም፣ ልዕሊ 450,000 ሜትሮ ሓድሽ ዛላታት ክሰርሑ ከለዉ፣ ልዕሊ 42,000 ሜትሮ ከም ዝጸገኑ፣ ከምኡውን ልዕሊ 277,000 ጎዳጉዲ ከም ዝኹዓቱን ልዕሊ 259,000 ፈልስታት ከም ዝተኸሉን ገሊጹ። ብዘይካዚ ኣብ ምውሓስ ድሕነት ትራፊክን ምጽፋፍ ሰነዳትን ከምኡውን ምኹስኳስ ኣትክልቲ፣ ጽሬት ኣከባቢ፣ ጽገና ሰደቓታትን ካልእን እውን ዝምስገን ኣበርክቶ ከም ዝገበሩ ረዲኡ። ኣብ መወዳእታ መምህር ኤፍሬም ንተማሃሮን ናይ ስራሕ መሻርኽትን ብምምጓስ ንዝመጽእ ዓመት ራሕቂ ንዘለዎ ቦታታት ኣገልግሎት መጓዓዝያ ክምደብ፣ ንኣለይቲ መምሃራንን ክኢላታት ሕርሻን ተወሳኺ ስራሕ ከይወሃብ ዝተተኽለ ኣግራብ ድማ ሓለዋ ክግበረሉ ተማሕጺኑ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ብሪጣንያ፣ ኣውስትራልያን ጃፓንን ዝርከበን 22 ሃገራት ምዕራብ፣ ላዕለዋይ ኮሚተ ውጥን እስራኤል ኣብ ምዕራባዊ ገማግም 3500 ሓደስቲ ሰፈራታት ንምህናጽ ንዝወጸ መደብ ምጽዳቑ ብትሪ ኮኒነን። እተን ሃገራት ኣብ ዘውጽኦ ሓባራዊ መግለጺ፣ እስራኤል ዝወሰደቶ ውሳኔ ዘይቅቡልን ንኣህጉራዊ ሕጊ ዝጥሕስን ከም ዝኾነ ብምሕባር፣ ብቕልጡፍ ክስረዝ ጸዊዐን። እቲ መደብ ንህዝቢ እስራኤል ዝኾነ ረብሓ ዘየምጽእ፣ በንጻሩ ኣብቲ ዞባ ተኸሲቱ ንዘሎ ግጭትን ዘይምርግጋእን ዘጋድድን ንፍታሕ ክልተ ሃገራት ዘዳኽምን ከም ዝኾነ ጠንቂቐን። ነቲ ሓባራዊ መግለጺ ሚኒስተራት ጉዳያት ወጻኢ ኣውስትራልያ፣ ቤልጅዩም፣ ካናዳ፣ ዴንማርክ፣ ኢስቶንያ፣ ፊንላንድ፣ ፈረንሳ፣ ኣይስላንድ፣ ኣየርላንድ፣ ኢጣልያ፣ ጃፓን፣ ላቲቭያ፣ ሊትዌንያ፣ ሉክሰምበርግ፣ ማልታ፣ ሆላንድ፣ ኖርወይ፣ ፖርቱጋል፣ ስሎቬንያ፣ ስጳኛ፣ ሽወደንን ብሪጣንያን፣ ከምኡውን ላዕለዋይ ወኪል ሕብረት ኤውሮጳ ኣብ ጉዳያት ወጻእን ፖሊሲ ጸጥታን ከም ዝፈረሙሉ ተሓቢሩ። ላዕለዋይ ኮሚተ ውጥን እስራኤል ኣብቲ ብውግእ ዝተጎብጠ ምዕራባዊ ገማግም ልዕሊ 3000 ኣባይቲ ንምህናጽ ዝወጸ መደብ ብ20 ነሓሰ ከም ዘጽደቖ ዝፍለጥ እዩ። እቲ ፕሮጀክት ንምዕራባዊ ገማግም ኣብ ክልተ ዝመቅልን ካብ ምብራቕ ኢየሩሳሌም ዝፈልን ከም ዝኾነ እዩ ዝሕበር ዘሎ። እስራኤል ብሰንኪ እቲ ዘጋጠማ ተቓውሞታት ነቲ ፕሮጀክት ካብ 2012 ጀሚራ ኣቋሪጻቶ ከም ዝጸንሐት ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር እስራኤል ቤንጃሚን ነታንያሁ ኣብ ወሽመጥ ቃዛ ንኣስታት 2 ዓመት ዝቐጸለ ኲናት ንምቁራጽን ንኹሎም እስራኤላውያን ጅሆታት ንምፍታሕን ዝዓለመ ዝርርብ ምስ ፍልስጤማዊ ምንቅስቓስ ሓማስ ዳግማይ ከም ዝጅምር ሓቢሩ። ብኻልእ ወገን፣ ቀዳማይ ሚኒስተር ነታንያሁ ኣብ ወሽመጥ ቃዛ ንዝርከብ ሰራዊት እስራኤል ኣብ ዝሃቦ መግለጺ፣ ንቃዛ ንምቁጽጻር ናይ መወዳእታ ፍቓድ ከም ዝህብ ኣፍሊጡ። ቀዳማይ ሚኒስተር ካናዳ ማርክ ካርኒን ፕረዚደንት ኣሜሪካ ዶናልድ ትራምፕን ትማሊ 21 ነሓሰ መዳያት ንግድን ጸጥታን ዘተኮረ ናይ ቴሌፎን ዝርርብ ኣካይዶም። ክልቲኦም መራሕቲ ኣብ እዋናዊ ንግዳዊ ብድሆታትን ዕድላትን፣ ቁጠባውን ጸጥታውን ዝምድናታት ሃገሮም፣ ከምኡውን ኣብ ዩክሬንን ኤውሮጳን ዘላቒ ሰላም ንምርግጋጽ ከም ዝዘተዩ ተሓቢሩ። ብዘይካዚ ኣብ ቀረባ እዋን ዳግማይ ተራኺቦም ክዘራረቡ ከም ዝተሰማምዑ ካብ ቤት ጽሕፈት ቀዳማይ ሚኒስተር ካናዳ ዝወጸ መግለጺ ነጺሩ። ፕረዚደንት ትራምፕ ኣብ ልዕሊ እታው ፍርያት ካናዳ ወሲንዎ ዝነበረ ቀረጽ ናብ 35 ሚእታዊት ክብ ንምባል ከም ዝወሰነን ካብ መጀመርታ ወርሒ ነሓሰ ጀሚሩ ተግባራዊ ከም ዝኾነን ዝዝከር እዩ። ካናዳ ንኤውሮጳዊ ሕብረትን ሜክሲኮን ስዒባ ሳልሰይቲ ዝዓበየ ንግዳዊ መሻርኽቲ ኣሜሪካ ከም ዝኾነ ጸብጻባት ይሕብሩ። ሓይሊ ባሕሪ ኢራን ትማሊ 21 ነሓሰ ሰፊሕ ወተሃደራዊ ልምምድ ከም ዝጀመረ ማዕከናት ዜና እታ ሃገር ኣቃሊሐን። እቲ ንክልተ መዓልታት ዝቕጽል ልምምድ ኣብ ሰሜናዊ ህንዳዊ ውቅያኖስን ባሕሪ ዖማንን እዩ ዝካየድ ዘሎ። ከም ኣካል ናይቲ ወተሃደራዊ ልምምድ ዝተፈላለየ ርሕቀት ዘለዎ ክሩዝ ሚሳይላት ካብ መራኽብ ከም ተተኮሰን ዕላምኡ ብግቡእ ከም ዝወቕዐን እዩ ዝሕበር ዘሎ። ዕላማ እቲ ልምምድ ድልውነት ውግእ ንምሕያል፣ ዓቕሚ እዝን ቁጽጽርን ንምዕባይ፣ ከምኡውን ክመጽእ ንዝኽእል መጥቃዕትታት ናይ ምምካት ብቕዓት ንምጉልባት ዝዓለመ ከም ዝኾነ ተሓቢሩ። ኣብቲ ኣጋጣሚ ሰራዊት ኢራን ኣንጻር ልኡላውነት፣ ግዝኣታዊ ሓድነትን ረብሓታትን ሃገሩ ንዝግበር ተጻብኦታት ተሪር መልሰ ግብሪ ከም ዝሃበሉ ጠንቂቑ ኣሎ። እዚ ልምምድ እዚ ኢራን ምስ እስራኤል ድሕሪ ዘካየደቶ ን12 መዓልታት ዝቐጸለ ግጭት ናይ ፈለማ እዩ። ትማሊ 21 ነሓሰ ኣብ ደቡባዊ ቺለ 7.5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። እቲ ኣብ 10 ኪሎ ሜተር መዓሙቕ ዘጋጠመ ሓደጋ ኣብ ሓያሎ ከተማታት ቺለን ጎረቤት ሃገር ኣርጀንቲናን ከም ተሰምዐ ተሓቢሩ። በቲ ተፈጥሮኣዊ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ክሳራታት ዝተዋህበ ሓበሬታ የለን። ክኢላታት ስነ ምድሪ ቺለ እቲ ምንቅጥቃጥ ሓደጋ ሱናሚ ክስዕብ ከም ዝኽእል ብምሕባር ነበርቲ ንግዚኡ ክጉዕዙ ጸዊዖም ኣለዉ። ኣብ ዝሓለፈ ወርሒ ሓምለ እውን ኣብ ሰሜናዊ ቺለ 6.4 ሬክተር ምንቅጥቃጥ ምድሪ ከም ተኸስተ ዝዝከር እዩ። ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ብዝጥቃዕ ጂኦግራፊያዊ ክሊ ደቡባዊ ኣሜሪካ ትርከብ። መንግስቲ ህንዲ ነፈርቲ ኲናት ንምምዕባል ዝኽእል ናይ 7.6 ቢልዮን ዶላር ውዕል ምስ ዘቤታውያን ኩባንያታት ተፈራሪሙ። 65 ሚእታዊት ናይቲ ነተን ነፈርቲ ንምስራሕ ዘገልግል ንዋት ኣብ ህንዲ ከም ዝፈሪ ዝጠቐሰ መንግስቲ ህንዲ፣ እቲ ውዕል ዘቤታዊ ፍርያት ንምምዕባል ሓጋዚ ምዃኑ የረዲኡ። እቲ መደብ ዕድላት ሽቕለት ኣብ ምፍጣር እውን ተርኡ ቀሊል ከም ዘይከውን ይጥቀስ። ብደረጃ ዓለም ዝዓበየ ዕድጊ ጽዋር ካብ ዘካየዳ ሃገራት ዝኾነት ህንዲ፣ ኣብ ዝሓለፈ ወርሒ ሓምለ እውን ጽላት ምክልኻላ ንምምዕባል ልዕሊ 7 ቢልዮን ዶላር ባጀት ከም ዘጽደቐ ዝዝከር እዩ። ዝዓበየ ክፋል ናይቲ ገንዘብ ኣብ ምምዕባል ዝተረቓቐ ነፈርቲ ኲናት፣ ሚሳይላት፣ ጸረ ሚሳይላትን ዘመናውያን ሰብ ኣልቦ ነፈርትን ከም ዝውዕል ሚኒስትሪ ምክልኻል ህንዲ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ህንዲ ብ20 ነሓሰ ኒኩሌር ክስከም ዝኽእል ናይ ማእከላይ ርሕቀት ሚሳይል ከም ዝፈተነት ሓቢራ። ፈተነ ናይዚ 5000 ኪሎ ሜተር ክውንጨፍ ዝኽእል ሚሳይል ዕዉት ከም ዝነበረ ሚኒስትሪ ምክልኻል ህንዲ ገሊጹ ኣሎ። ህዝባዊት ሪፓብሊክ ቻይና፣ ኣፍጋኒስታን ፓኪስታንን ኣብ ምምዕባል ዝምድና ዘተኮረ ናይ ሚኒስትራት ጉዳያት ወጻኢ ስሉሳዊ ርክብ ኣካይደን። ኣብቲ ብ20 ነሓሰ ኣብ ከተማ ካቡል ኣፍጋኒስታን ዝተኻየደ ዝርርብ፣ ሰለስቲአን ሃገራት ምምዕባል ቁጠባ ኣብ ዝርከቦ ሓያል ጽላታት ብሓባር ክሰርሓ ምዃነን ኣፍሊጠን። ሰለስቲአን ሃገራት ናይ ሚኒስትራት ጉዳያት ወጻኢ ዝርርብ ከካይዳ ኣብ ውሽጢ 12 ሳምንታት እዚ ንኻልኣይ ግዜ ምዃኑ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ቻይና ዋንግ ዪ ናይ ኣፍጋኒስታን ዑደቱ ድሕሪ ምዝዛም ፓኪስታን ከም ዝኣተወ ተቓሊሑ። ሚኒስተር ዋንግ ዪ ካብ 18 ክሳብ 20 ነሓሰ ኣብ ህንዲ ብዘካየዶ ዑደት ምስ ሰብ መዚ እታ ሃገር ተራኺቡ ኣብ ምምዕባል ክልተኣዊ ዝምድና ዘተኮረ ስምምዓት ከም ተፈራረመ ጸብጻባት የረድኡ። ክቡራት ተዓዘብትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ሆስፒታል ዓዲ ቀይሕ ንልዕሊ 400 ዜጋታት መጥባሕቲ ሓበላ ዓይኒ ተኻይዱ። ካብ ወጻኢ ዝመጹ ዜጋታት ኣብ ንኡስ ዞባ ዓዲ ቀይሕ ዝርከብ ታሪኻውን ልምዓታውን ቦታታት በጺሖም። ኣብ ዞባ ማእከል ብወፍሪ ተማሃሮ ንልምዓት ኣድማዒ ስራሕ ተዓሚሙ። 22 ሃገራት እስራኤል ኣብ ምዕራባዊ ገማግም 3500 ሓደስቲ ሰፈራታት ንምህናጽ ንዝወጸ መደብ ምጽዳቓ ብትሪ ኮኒና። መራሕቲ ኣሜሪካን ካናዳን ኣብ መዳያት ንግድን ጸጥታን ዘተኮረ ናይ ቴሌፎን ዝርርብ ኣካይዶም። ሓይሊ ባሕሪ ኢራን ሰፊሕ ወተሃደራዊ ልምምድ ከም ዝጀመረ ተቓሊሑ። ነዚ ሰዓት እዚ ዝተዳለዉ ዜናታት ተዛዚሙ ኣሎ። ሮቤል በረኸት ምስ ዘዳለዎ ዕለታዊ ዜናታት ስፖርት ሓድገኩም። ብወገነይ ብሩኽ መዓልቲ።